سلام كبرات تخاتلتي داسنا اكستران لومي 23 مغابيت 2023 ابستدالو زيناتات ኤርትራን ሩሲያ ዘለዋ መትከላው ደገፍ ደገማ ምንጻራ ጌታቸው ረዳ ርእሰ መምሕዳር ግዚያው መምሕዳር ትግራይ ኮይኑ በቀዳይ ሚኒስትር ኢትዮጵያ ምሻሙ ህወሓት ካብ ዝዝር ግብረ ሽበራ መውጽኡ ኣብን እዜማን ዝበሃሉ ሰልፍታት ዘለዎም ተቃውሞ መግላጾም ፕሬዝደንት ዩክሬን ቮሎዲሚር ዜሌንስኪ ናብታ ኩናት ዘካየደላ ዘሎ ባክሙት ምብጻሕ መክያዶ ምሕባሩን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ሚኒስትር ጉዳያት ወጻኢ ኤርትራ ዑስማን ሳልሕን ኣማኻሪ ፕሬዝደንት የማነ ገብረ ኣብን ዝመርሕዎ ጉጅለ ልኡኽ ኤርትራ ኣብ ሩስያ ምብጻሕ ዘካይድ ዘሎ ኮይኑ ዑስማን ሳልሕ ኣብ ዝሃቦ ጋዜጣዊ መግለጺ ኤርትራ ኣብ ጉዳይ ዩክሬን ዘለዋ መትከላዊ ደገፍ ደጊሙ ኣረጋጊጹ እቶም ላዕለዎት ሰበስልጣን ኤርትራ ምስ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ብምርኻብ ክልተኣዊ ዞባውን ዓለም ለኻውን ጉዳያት ከም ዝተዘራረቡ ሚኒስትር ዜና ኤርትራ የማነ ገብረ መስቀል ሓቢሩሎ እቲ ኣብ ከተማ ሶቺ ዝተኻየደ ርክብ እቶም ቅድሚ ሕጂ ምርዳእ ዝተበጽሓሎም ጉዳያት ከም ዝተላዕሉ ሚኒስትር ጉዳያት ወጻኢ ሩስያ ዘውጽኦ ሓበሬታ ይጠቅስ ኣብ ከተማ ሶቺ ክልቲኦም ሚኒስትራት ጋዜጣዊ መግለጺ ዝሃቡ ኮይኖም ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ አንጻር ሓደ ዓማጽን ጨኳንን ዝመውት ዘሎን ሓደ ቀጽራዊ ዓለም ኣውራ ዓንዲ ቻርተር ውድብ ሕብራት ሃገራት ኣብ ዝኾነ ንልኡላውነት ማዕርነት ኣህዛብን ዘኽብር ፍትሓዊ ዓለማዊ ስርዓት ኣብ ናይ ሓባር ጻዕሪ ብሓባር ደው ኢልና ኣለና ኢሉ ብጀካዚ ዑስማን ሳልሕ አንጻር እቲ ሃገራትን መራሕተንን ብምሲጣን ንፍትሕን ንሃገራት ኣፍሪቃን ፈጺሙ ዘይግደስ ነተን በቶም ጎይተቶም ጸላእቲ ተባሂለን ዝተሰምያ ሃገራት ዕላማ ዝገበረ ሽሙ ዝደወነ ዓለም ለኻዊ ቤት ፍርዲ ገበነኛታት ብሓባር ደው ኢልና ኣለና ከም ዝበለ ብወገን ኤርትራ ዝተዘርግሐ መግለጺ የመልክት ኣብ ሆላንድ ዝመደበሩ ዓለም ለኻዊ ቤት ፍርዲ ገበነኛታት ፕሬዝደንት ሩስያ ቭላድሚር ፑቲን ኣብ ኩናት ዩክሬን ዝፈጸመ ገበናት ዝበሎም ጠቂሱ ኣብ ትሕቲ ቀይዲ ክኣቱ ኣብ ዝወርሒ ትእዛዝ ከም ዘመሓላለፈ ይፍለጥ እቲ በገበናት ኩናት ተኸሲሱ ዘሎ ፑቲን ህፃናት ዩክሬን ካብ ሕጊ ወጻኢ ብምግዓዝ ከም ዝድለውን እቲ ቤት ፍርዲ ኣመልኪቱ እዩ ዑስማን ሳልሕ ኣብ ጋዜጣዊ መግለጺኡ መትከላዊ መርገጽ ኤርትራ ኣብ ጉዳይ ኩናት ዩክሬን ደጊመ ከረጋግጽ ይደሊ ድሕሪ ምባል ነቲ ናይ ዩክሬን ኩነታት ምስቲ ንቻይና ንምክታእ ጉዳይ ታይዋን ከም ምኽንያታዊ ዝቐርብ ዘሎ ኢሉ ብምዝማድ እዚ ከዓ ሩስያ ንምጥፋእ ዝዓለመ ንዩክሬን መስዋዕቲ ዝገበረ ምስምስ ይክብል ገሊጽዎ ሚኒስትሪ ጉዳያት ወጻኢ ሩስያ ዘርጊሕዋ ኣብ ዘሎ ሓበሬታ ድማ ክልቲኦም ወገናት ጸጥታዊ ቅርጺ ንምሕያል ብዛዕባ ዘሎ ተኽእሎ ከምኡውን ኣብ ኣህጉር ኣፍሪቃ ዘሎ ኩነታትን ግጭታትን ንምፍታሕ ብዝምልከት ክዘራረቡ እንከለዉ ኤርትራን ሩስያን ንዘለዎን ወተሃደራዊ ንግዳዊ ቆጠባዊ ወፍራዊ ባህላውን ሰብኣውን ምትእስሳር ክሕይላ ከምኡ ድማ ኣብ ዓውደ ምስልጣን ኤርትራዊ ዓቕሚ ሰብ ኣብ ዩኒቨርሲታት ሩስያ ንምስፋሕ ከም ዝተሰማምዓ እቲ ሓበሬታ ይገልጽ ትማሊ ህወሓት ብባይቶ ወከልቲ ኢትዮጵያ ካብ መዝገብ ግብረ ሽበራ ኣብ ዝተኣለየሉ እዋን ነተውሳነ ኢዜማን ኣብን ዝበሃሉ ሰልፍታት ከም ዝተቃወምዎ ተገሊጹ ከም ዝፍለጥ ትማሊ ቤት ምክሪ ሚኒስትራት ኢትዮጵያ ዝቐረበ ህወሓት ካብ ዝርዝር ግብረ ሽበራ ክእለ ዝብል እማመ ብባይቶ ወከልቲ ኢትዮጵያ ጸዲቑ ህወሓት ካብ ዝርዝር ግብረ ሽበራ ይተኣልዩ ብኢዜማ ዝብል ኣሕጽሮተ ቃል ዝፍለጥ ዜጋታት ኢትዮጵያ ንማሕበራዊ ፍትሒ ዝበሃል ሰልፍን ብኣብን ዝብል ኣሕጽሮተ ቃል ዝፍለጥ ብሄራዊ ምንቅስቃስ ኣምሓራን ዝበሃሉ ሰልፍታት ነዚ ውሳነ ብትርዮም ተቃዊሞሞ እቲ ኢዜማ ما زبال سلفي حوحت كبجبر شبرا مقلاي نبار سلام أيام تسني كبلون كله اتوسان اواناون كونو عنسل زي كونه تقاومو يقليصو بخالشان خدمه ابن ابتا اتوسان صدق الله معلتي بزحت ابلات بايتو وكلت حزب خمزي ترخبون العلسوسا تقاومو كم زنبرن يقليصو ابتفولي اخبال على 500 ابلات زلو بايتو وكلت حزبي 280 ام تساتفهم حوحت كاب زرزر جبر شبرا كالا كابتم 280 زبزحو نتوسان زلوم دقف زر الدمص دحر مهابهم سوسان حدن كقاومو كلو حموشت الدمص تعقبو يم غيرم اذن كلته حوحت كاب زرزر جبر شبرا كالا تقاومو زسمع سلفتات ابز حلفه مرጫ تساتفن وحد منابر بيت مخرج استعوتا خوينن قالك ابالاتن كاب درجه فدرالن كللن يغلغلو مهلاوم يفلط زوم كلته سلفتات نتحلف زلو وسانه نمنتاي تقاويممو ابب بينهم ابزهابو ناي تقاومو مغلصي اتي اب سمين ኢትዮጵያ زكايت زنبره ኩናት ንምቁራጽ አሞንጎ መንግስትን ህወሓትን ዝተፈረመ ስምዕ ፕሪቶሪያ ሙሉ በሙሉ ከም ዘይተተግበረን እቲ ውድብ ካብ ምድብ ግብረ ሽበራ ክእለ ከም ዝቃወምን እዮም ገሊጾም እዚማ ኻነት ውሳነ ዝተቃወምሉ ምክንያት ከገልጽ እንከሎ ሙሉ በሙሉ ኣጽዋር ኣይተፈትሐን መሳገረ መንግስት ትግራይ ኣብ ትሕቲ ፌደራል መንግስት ኣይቆመን ነገበናት ተሓታተነት ዘይምህላውን ኣብ ትግራይ ዘለዉ ሓይልታት ፌደራል ሙሉ በሙሉ ነቲ ክልል ኣይተቆጻጸሩን ክብል እዩ ዝተፈላለየ ምክንያታት ዘቕረበ ይኹን እምበር ሚኒስትር ፍትሒ ኢትዮጵያ ጊዶን ድሚጥሮስ እቲ ውሳነ ኣካል መስርሕ አፈጻጽማ ናይቲ ፕሪቶሪያ ዝተኸተመ ስምዕ ሰላም ይክብል እንከሎ ኣመኻሪ ሃገራዊ ድሕነት ቀዳማይ ሚኒስተር ዝኾነ ሬድዋን ሁሴን ኣብዝሃቦ መግለጺ ድማ ህወሓት ብሰንኪ ስነ ሓሳብ ወይ ፖለቲካዊ ምደባ ከም ግብረ ሽበራዊ ኣይምደብን ድሕሪ ምባል TDF ዝበሃል ሓይል የለን ክብል እውን ተዛሪቡ
ቀዳማይ ሚኒስተር ኢትዮጵያ አብይ አሕመድ ጌታቸው ረዳ ጊዜያዊ ፕሬዝዳንት ክልል ትግራይ ኮይኑ ክሽየም ደገፍ ከም ዝሃበ ቤት ጽሕፈቱ አፍሊጡ በመሰረት እቲ ቤት ጽሕፈት ቀዳማይ ሚኒስተር ኢትዮጵያ ወፂ ዘሎ መግለጺ እቲ ጊዜያዊ መንግስቲ ቅድሚ ሕጂ ቤት ምክሪ ፌደራል ዝወሰደ ውሳነን መንጎ መንግስትን ሕወሓትን ኣብ ፕሪቶሪያ ዝተበጽሐ ስምምዕን መሰረት ብምግባር ከም ዝተጣየሰ ይዝሕብር እቲ መግለጺ ወሲኹ ቤት ምክሪ ሚኒስተራት ኣብ ዘካየደ ኣኺባ ንጊዜያዊ መንግስቲ ትግራይ ዝምልከት መምርሒታት ኣጽዲቑ ከም ዘለውን አፍሊጡ ኣብ መወዳእታ ዝሓለፈ ሰሙን ፈጻሚ ስራሕ ሕወሓት ንሓደ ካብ ላዕለዎት መራሕቲ ናይቲ ውድብ ዝኾነ ጌታቸው ረዳ ፕሬዝደንት ጊዜያዊ ምምሕዳር ትግራይ ገይሩ ሸሚዎ ነይሩ እዩ ኣብዚ ሕጂ ወፂ ዘሎ ቀዳማይ ሚኒስተር ኢትዮጵያ ንጌታቸው ረዳ ጊዜያዊ ምምሕዳር ክልል ትግራይ ክመርሕ ከም ዝደገፎ ዝሕብር መግለጺ እቲ ዝትከል ምምሕዳር ኣብቲ ክልል ዘለዉ ፖለቲካውያን ሓይልታት ዝሳተፍሉ ንኹሉ ዝሓቅፍ ምምሕዳር ክኸውን ምዃኑ እውን ገሊጹ ኣሎ ካብዚ ብተወሳኺ ቤት ጽሕፈት ቀዳማይ ሚኒስተር ዝወፀ መግለጺ ፕሬዝደንት ጊዜያዊ ምምሕዳር ትግራይ ጌታቸው ረዳ ፈጻሚ ኣካል እቲ ክልል ናይ መምርሕን ምውሃድን ሓላፍነት እውን ከም ዝተዋህቦ ኣመልኪቱ ድሕሪ ምጅማር ኩናት ትግራይ ሕወሓት ኣብ መዝገብ ግብረ ሽበራ ክሰፍር እንከሎ ሓይልታት ትግራይ ኣብ መወዳእታ ወርሒ ሕዳር 2020 ካብ ከተማ መቐለ ምስ ወፁ ኣብ ትግራይ ብዶክተር ሙሉእ ነጋ ዝምራሕ ጊዜያዊ ምምሕዳር ቆይሙ ምንባር ይዝከር ሓይልታት ትግራይ ኣብ መወዳእታ ወርሒ ሰነ 2021 ዳግም ንከተማ መቐለ ክቋጻጽርዋ እንከለዉ ኣመራርሓ እቲ ጊዜያዊ ምምሕዳር ካብ ትግራይ ክወፅእ ተገዲድ እዩ መንግስቲ ፌደራል ከኣ ነቲ ሕጋዊ ምምሕዳር ትግራይ ምዃኑ ክገልጽ ዝጸንሐ ብዶክተር ደብረጽዮን ገብረ ሚካኤል ዝምራሕ መንግስቲ ትግራይ ሕጋዊ ቅቡልነት ከልኢዎ ጸኒሑ ክልቲኦም ወገናት እቲ ንኽልተ ዓመታት ዝቐጸለ ኩናት ደው ንምባል ብመሰረት ዝበጽሕዎ ስምምዓት ድማ ኣብቲ ክልል ሓድሽ ጊዜያዊ ምምሕዳር ክትከል እዮም ወሲኖም ዶክተር ደብረጽዮን ገብረ ሚካኤል ንዝሓለፉ ሒደት ዓመታት ርእሰ ምምሕዳርን ኣቦ ወንበር ሕወሓትን ኮይኑ ከም ጸንሐ ይፍለጥ ጌታቸው ረዳ ድማ ወሃቢ ቃል ሕወሓትን ኣመኻሪ ፕሬዝደንት እቲ ክልል ኮይኑ ከም ዝሰርሐ ይዝከር روسيا نكتماتات يوكرين ኣብ ትድብድበሉ ዘላ እዋን ፕሬዝደንት ዩክሬን ቮሎዲሚር ዘለንስኪ ናብ ግንባር ኩናት ከም ዝበጽሐ ተገሊጹ ፕሬዝደንት ዩክሬን ቮሎዲሚር ዘለንስኪ ናብታን ኣዋርሕ ውግእ ክካየደላ ዝጸንሐ ከተማ ባክሙት ዑደት ኣካይድሎ ኣብ ምብራቃዊ ዩክሬን ኣብ ማእከል ውግእ ጸንሐት ከተማ ባክሙት ሰራዊት ሩስያ ዳግማይ ንመሓዛብ ዝገብሮ ዘሎ ጻዕሪ ጠቕሊላ ዓንያ ከም ዘላ ይዝግለጽ ቮሎዲሚር ዘለንስኪ ናብ ግንባር ኩናት ዑደት ኣብ ዘካይደሉ ዘሎ እዋን ሰራዊት ሩስያ ኣብ ከተማታት ዩክሬን ተኸታታሊ መጥቃዕቲ ኣብ ዘካይደሉ ዘሎ እዋን እዩ በዚ ምኽንያት ድማ ኣብ ከባቢ ኪየቭን ዛፖሮዚዚያን ብውሕድ 8 ሰባት ተቐቲሎም ኣለዉ ዩክሬን 16 ሰብ ኣልቦ ነፈርቲ ሩስያ ከም ዘውደቐት ገሊጻላ ኣብ ጥቓ ርእሰ ከተማ ዩክሬን ኪየቭ ኣብ ዝርከብ መደቀሲ ተምሃሮ ብዝተፈጸመ መጥቃዕቲ 7 ሰባት ህይወቶም ስኢኖም ኣለዉ ኣብ ደቡባዊ ምብራቕ ከተማ ዛፖሮዚያ ዝተፈጸመ ካልእ መጥቃዕቲ ሮኬት ሓደ ክመውት እንከሎ 25 ድማ ቆሲሎም መራሕቲ እቲ ከባቢ ከም ዝሕብርዎ ድማ በዝሒ ግዳያት ክውስኽ ከም ዝኽእል ገሊጾም ኣለዉ ፕሬዝደንት ዩክሬን ቮሎዲሚር ዘለንስኪ ሩስያ ኣብ ልዕሊ ሰላማውያን ሰባት እትፍጽሞ ዘላ መጥቃዕቲ ብምኹናን ኣብ ምብራቃዊ ክፋለት ሃገር ኣብ ዝርከቡ ግንባራት ውግእ ይበጽሕ እዩ ዘሎ ቤት ጽሕፈት ፕሬዝደንት ቮሎዲሚር ዘለንስኪ ኣብ ዝወፀ ቪድዮ ዘለንስኪ ንውተሃደራት ሜዳልያታት ክህብ እዩ ዝርአ ኣብ ምብራቃዊ ክፋል ሃገርና ኣብ ዶንባስ ተረኺበ ንጀጋኑ ሽልማት ብምሃብ ሕቡን እየ ክብል ድማ መግለፂ ኣውፅኡ ብመሰረት ወተሃደራዊ ስለያ ዓባይ ብሪጣንያ ትማሊ ረቡዕ ዘውፅአ ሓበሬታ ዩክሬን ኣብ ምዕራባዊ ከባቢታት ባክሙት እተካይዶ ዘላ ጸረ መጥቃዕቲ ፍረ ይርከቦ ከም ዘሎን ሰራዊት ሩስያ ኣብቲ ከባቢ ምንቅስቃሳቶም ክድረት ተገዲዶ ከም ዘሎን ገሊጹ نحجز تدالو الزيناتات ازينيرو بكالك ساب نرغب سلام نعخم